ሓቢርኩም ክትጽልዩ እዕድመኩም። መዓልትና ዝተባረኸ ይኹን። እስኪ ብጸሎት ብሓንሳብ ኣብ ሓደ ሓሳብ ኮይንና ንጸሊ። ኩሉ ብምሕረት ኣምላኽ እዩ። ዝቐጸልናዮ እንመላለሶ ኩሉ ኣብ ትሕቲ ምሕረት እግዚኣብሔር ኢና ዘለና። እግዚኣብሔር ብወዱ ገይሩ ምስ ኣድሓነና፣ ሕጂ እውን ነቶም ጎይታ ዘይፈለጡ ዘለዉ፣ ኣብ ዝተፈላለዩ ቦታ ዘለዉ፣ ብዝተፈላለየ እዋን እግዚኣብሔር ኩሉ ግዜ ይጽውዕ እዩ። ናባይ ንዑ ይብል እግዚኣብሔር። ኩሉ ግዜ ምእንታኹም እቲ ፍቑር ዝኾነ ወደይ እየ ሂበኩም ይብለና። ኩሉ ግዜ እቲ ፍቑር ዝኾነ ሓደ ወደይ ንሱ ጥራሕ፣ የስ፣ ሓደ እንኮ ወደይ ንሱ ሂበኩም፣ ንዑ ናባይ ይብል ኣሎ። ሕጂ እውን ናባይ ምጹ እብል ኣሎ ጎይታ። የስ፣ ሃሌሉያ። እዚ ክንዝክሮ ኣለና። ነቶም ኣቐዲምና ኣብቲ ናይ እግዚኣብሔር ነገር፣ ኣብቲ ደንበ እግዚኣብሔር ዝኣተና ድማ ፍቕሩ እናዘከርና፣ ምሕረቱ እናዘከርና፣ ጉስነቱ እናዘከርና፣ ድንጋጹ እናዘከርና፣ እስኪ ንዘክሮ እስኪ ካብ ምንታይ ነገር ከም ዘውፅኣና፣ ካብ ዝተፈላለየ ነገር፣ ካብዚስ ክወፅእ እየ፣ ክወፅእ ድየ ዝበልናሉ እዋን እውን ነይሩ ክኸውን ይኽእል እዩ። የስ፣ እስኪ ናብ ቃል ኣምላኽ፣ ሓደ ቃል ከንብብ እየ እሞ ብኡ ክንጽሊ ከነስተንትን እደሊ ኣለኹ። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። ኣብዚ ቦታ እዚ ንሱ በይኑ የሱስ ጎይታ እዩ። ሮሜ 8:32 ዘሎ ቃል እየ ከንብብ። እቲ ንወዱ እኳ ምእንቲ ኹላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣኸ ምስኡ ኹሉ ዘይህበና? ምስኡ ኹሉ ዘይህበና፣ ምስኡ ኹሉ ዘይህበና። ፓኬጅ ማለት እዩ። ፓኬጅ፣ ጥቕሉል ነገር። የስ፣ ብዙሕ ነገር ዘይበጻሕናዮ፣ ዘይኮዓትናዮ ነገር ኣሎ። እስኪ ንጸሊ። እስኪ ዳይሜንሽንስ፣ ብዙሕ ዓይነት ክፋላት ኣብቲ ፍቕሪ ናይ ጎይታ ብዙሕ ነገር ኣሎ፣ ዘይበጻሕናዮ ኣሎ። የስ፣ ሃሌሉያ። እስኪ ብእምነት ንጸሊ። ነቲ ፍቕሩ እናዘከርና፣ ነቲ ምሕረቱ እናዘከርና፣ ምእንታና ክብል ኣብ መስቀል ዝወዓሎ ክቡር ዝኾነ ደም ዘፍሰሶ እሱ እናዘከርናዮ። የስ፣ ሃሌሉያ። እስኪ ውዕለትና ንመልስ ኣለና ዶ? ውዕለትና ንመልስ ኣለና ዶ? ንሰባት ንነግሮም ኣለና ዶ? እቲ ዝጠዓምናዮ ፍቕሪ፣ እቲ ዝጠዓምናዮ ሰላም፣ እቲ ዝጠዓምናዮ ዕረፍቲ ንነግሮም ዶ ኣለና? እስኪ ኢቫሉዌት ግበሩ። ንነብስኹም ኢቫሉዌት ግበሩ። እስኪ መርምርዋ ንነብስኹም። ኣብ እምነት ኣለና ዶ? ኣብ እምነት ጸኒዕና ንምክት ኣለና ዶ? የስ፣ ነቲ ዝተገብረልና ውዕለት እናዘከርና፣ ሕጂ እውን ኣብ ዝተፈላለየ ነገር ክንህሉ ንኽእል ኢና። ኣብ ሽግር፣ ኣብ ሕማም፣ ኣብ ዝተፈላለየ ጉስቁልና ክንህሉ ንኽእል ኢና። እግዚኣብሔር ግን እሙን እዩ። ካብዚ እውን ከውፅኣና ይኽእል እዩ፣ ይኽእል እዩ። ንሱ ኤልሻዳይ ኣምላኽ፣ ካብቲ ንሕና እናሓስቦን እንልምኖን እምብዛ ኣዕዚዙ ክገብር ዝኽእል ኣምላኽ። እሱ እኳ ንወዱ በጃ ኣሕሊፉ ዝሃበና፣ ከመይ ኩሉ ዘይህበና ኢሉ፣ ከመይ ኩሉ ዘይህበና። በዚ እናስተንተና ክንጽሊ ኢና። የስ፣ ሃሌሉያ። ብቕንዕና ባህ እናኣበልናዮ፣ ብቕንዕና ባህ እናኣበልናዮ፣ መገድና እናመርመርና እስኪ ንጸሊ። ራካታራፖሽ ሪካታናቦሼ፣ ዝገበርካለይ ግብሪ ዓቢ እዩ። እንታይ ሞሳ ከፊለካ እናበልና እስከ ነቲ ሕሉፍ እናዘከርና፣ እናኣስተንተና፣ ከመይ ድንጋጹ ከም ዝገለጸልና። የስ፣ ሃሌሉያ። ራካታናማሳ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሩካታናማሶ ራፓያናማንዳ ራቫዳናሞሳ። መንፈስ ቅዱስ፣ ህላዌኻ ይፈለጠና፣ ህላዌኻ ይፈለጠና መንፈስ ቅዱስ፣ ህላዌኻ ይፈለጠና። ኣብቲ ንስኻ ዘለኻዮ ሰላም ኣሎ። ኣብቲ ንስኻ ዘለኻዮ መንፈስ ቅዱስ፣ ኣብኡ ዕረፍቲ ኣሎ፣ ኣብኡ ምፍታሕ ኣሎ፣ ኣብኡ ምሕዋይ ኣሎ፣ ምፍዋስ ኣሎ፣ ምፍታሕ ኣሎ እብል ኣለኹ በኢየሱስ ስም። ኣብቲ መንፈስ ጎይታ ዘለዎ ኣብኡ ሰላም ኣሎ፣ ኣብኡ ዕረፍቲ ኣሎ። ሃሌሉያ። ራካታና ሞሼ። የስ፣ ከምቲ ንስኻ እትደልዮ ኮይንና ክንመላለስ፣ ከምቲ ረሲኣን ዘይኮነ፣ ከምቲ መስዋእቲ ረሲኣን ዘይኮነ፣ መስዋእቲ ረሲኣን ኣብ ቅድሜኻ ፍንፉን እዩ ጎይታ። ብቕንዕና ንዓኻ ባህ ብዘብለካ መገዲ። ሃሌሉያ። ራካታናማሶ። እስኪ ንፈትሽ ልብና። ጽሩይ ልቢ ፍጠረለይ እናበልና፣ ጽሩይ ልቢ፣ ቅኑዓት ንእግዚኣብሔር ክርእይዎ እዮም እሞ ብፁዓን እዮም ከም ዝበለ፣ ቅንዕና ዘለዎ ምምልላስ እግዚኣብሔር ክኾነልና፣ ንዓኻ ኣስሚርና ኣብዚ ምድሪ እዚ ክንሓልፍ፣ ኦ ጎይታ፣ ታሪኽ ክህልዎ ምምልላስና፣ ንሰባት፣ ኣብ ህይወት ሰባት፣ ኦ ጎይታ፣ ጽልዋ ዘለዎ ክኸውን፣ ናትካ ፍረ ኣብ ካልኦት ክረኣይ እጽሊ ኣለኹ በኢየሱስ ስም። እስኪ ንጸሊ፣ ንጸሊ። ሃሌሉያ፣ ራካታና ሞሳ። የስ፣ ፍቕሩ እናዘከርና፣ ምሕረቱ እናዘከርና፣ ጉስነቱ እናዘከርና፣ ድንጋጹ እናዘከርና፣ የስ፣ ነቶም ኣብ ዝተፈላለየ ኣብ ጸልማት ተኣሲሮም ዘለዉ፣ ኣብ ዝተፈላለየ ነገር ዘለዉ እናዘከርናዮም ድማ፣ ነቲ ንሕና ጥዒምናዮ ዘለና ሰላም፣ ነቲ ንሕና ጥዒምናዮ ዘለና ናይ ጎይታ ነገር ኩሉ፣ የስ፣ ክንነግሮም ክንክእል ምእንቲ ሓይሊ ክበና ንጸሊ ብስም የሱስ። ብዘይ ሓይሊ ናይ እግዚኣብሔር ሓንቲ ነገር ክንገብር ኣይንኽእልን ኢና። ሰብ ብሓይሉ ክብርትዕ ኣይክእልን እዩ ከም ዝበለ፣ መንፈስ ቅዱስ ኣበርትዓኒ፣ ንስንፍናይ ኣበርትዓዮ፣ ኣሐይሎ ንበሎ በኢየሱስ ስም። ልብና ኣጽሪና። የስ፣ ሃሌሉያ፣ ራካታና ሞሼ፣ ባህ ብዘብሎ መገዲ። ሃሌሉያ፣ ራካታና ሞሼ። እሱ ይኽእል እዩ። ክንዲ ፍረ ኣድሪ እትኣክል እምነት እንተ ኣልያትኩምሲ፣ ነዚ ኸረን ድማ ካብዚ ናብቲ ኣግልስ ትብልዎ፣ ንሱ ኸኣ የግልስ፣ ዝሰኣነኩም እውን የልቦን። ሃሌሉያ። ዝኸበደና ዘበለ ሎማዓንቲ ክንዲ ፍረ ኣድሪ እትኣክል እምነት እንተ ኣላትኩምሲ ኢሉ። ሃሌሉያ። ራካታና ሞሳ፣ ሪካታና ቦሼ። የስ፣ ብእምነት እዩ ጎቦታት ዝግዕዝ፣ ኣኽራናት ዝግዕዝ፣ ሕማም ዝግዕዝ ብእምነት። ራካታና ቦሼ፣ ብእምነት ተግዕዞ፣ ብእምነት ዝኸበደካ፣ ዝጸቐጠካ ነገር ብእምነት በኢየሱስ ስም። ራካታና ሞሳ። እምነት ወስኸኒ እስከ በልዎ። እምነት ወስኸኒ፣ ዘይምእማነይ ደግፍ በልዎ። ራካታና ሞሼ። የስ፣ ሓደ ናይ መንፈስ ቅዱስ ፍረ እምነት እዩ። ሓደ ናይ መንፈስ ቅዱስ ፍረ እምነት። ራካታና ማሶራ ፓያና ማሼ። ኣብቲ ዝኸበደና ነገር፣ ኣብቲ ዘይከኣልናዮ ነገር፣ ኣብቲ ዝጸቐጠና ነገር፣ ኣብቲ ተደቆስና ዝመስለና ነገር፣ ዝደንጎየ ዝመስለና ነገር። የስ፣ ሃሌሉያ። ራካታና ቦሼ። ከኣልነት ኣምላኽ እናገለጽናሉ፣ ከኣልነት ኢየሱስ እናገለጽናሉ። የስ፣ ሃሌሉያ። እቲ ንክርስቶስ ዘተንስኦ መንፈስ ኢና ተቐቢልና፣ ኣብ ውሽጥና ኣሎ። ራካታና ማሶ። እቲ ንክርስቶስ ዘተንስኦ መንፈስ። ሃራፓያና ማሼ ሩካታታታታ ሩካያና ማሼ ራካታና ማሼ ሩካታና ማሼ ራካታና ማሼ። መንፈስ ቅዱስ ህላውነትካ ይፈለጠና። ህላውነትካ በዚ መዓልቲ እዚ ይፈለጠና። ሓንቲ ነፍሲ እኳ ጎይታ ከይተተንከፈት ከይትወፅእ። ኦ ጎይታ፣ ሃሌሉያ። ራካታና ማሼ ራካታና ማሳንዳ ራቫዳና ሞሳ። የስ፣ ዝተፈላለየ ስብራት መጉዳእቲ ጎይታየ። የስ፣ ሎሚ ክትዝንን እጽሊ ኣለኹ። ስብራት፣ ሕማም፣ ኦ ጎይታ፣ ሓይሊ ሕማም፣ ራካታና ሞሼ፣ ስም ዘለዎ ስም ዘይብሉ፣ ሪካታና ማሼ። ስብራት መጉዳእቲ ዘበለ ሎማዓንቲ በኢየሱስ ስም ክጽገን እጽሊ ኣለኹ። በቲ ናትካ ህላውነት፣ ካብቲ ንስኻ ምሳና ምህላውካ ዝተላዕለ፣ ካብቲ መንፈስካ ምሳና ምህላው ዝተላዕለ ጎይታየ፣ ጉባኤና ክትትንክፎ ከተረስርሶ፣ ኦ ጎይታ፣ ከም ዝናብ፣ ኦ ጎይታየ፣ በኢየሱስ ስም ዝነቐጸ ዓጻጽምቲ ክልምልም እግዚኣብሔር እጽሊ ኣለኹ። ብወድኻ ብኢየሱስ ስም እጽሊ ኣለኹ። ብወድኻ ብኢየሱስ ስም እጽሊ ኣለኹ። ኦ ጎይታ፣ ኩነታትና ነቲ ናትካ ነገር ኣይገልጾን እዩ እሞ ጎይታየ፣ እስኻ ዓቢ ኢኻ፣ ልዕሊ ኩነታትና ኢኻ ጎይታ ንብለካ ኣሎና። ነቲ እናሓልፎ ነገር ንዓኻ ኣይገልጽን እዩ ጎይታ፣ ንስኻ ዓቢ ኢኻ ንብለካ ኣለና። ኣብ ጉዳያትና ዓቢ ኢኻ ንብለካ ኣለና። ልዕሊ ኣእምሮና ኢኻ ንስኻ ንብለካ ኣለና መንፈስ ቅዱስ። ኦ ጎይታ፣ ንቕጥቁጥ ልቢ ንስኻ ኣይትንዕቆን ኢኻ እሞ ጎይታ፣ ዝተቐጥቀጠ ልቢ፣ ዝጓሃየ ልቢ ሎሚ ክዝነን እጽሊ ኣለኹ። ዝጓሃየ ልቢ፣ ዝጓሃየ ልቢ ክዝነን እጽሊ ኣለኹ በኢየሱስ ስም። ሓይሊ ሕማም ክስበር እጽሊ ኣለኹ በኢየሱስ ስም። ሓይሊ ሕማም ክስበር እጽሊ ኣለኹ በኢየሱስ ስም። ራካታና ማሼ። መንፈስ ቅዱስ ተንክፈኒ እስከ በሎ። የስ፣ ሃሌሉያ። ጉዳዩ ኣብ ልብና እዩ። ጉዳይ እግዚኣብሔር ኣብ ልቢ እዩ። ሃሌሉያ። ራካታና ሞሼ። ከምቶም ረሲኣን ዘቕርብዎ ጸሎት፣ ፉንፉን ዝኾነ ጸሎት ኣይነቕርብን ኢና። ብጽሩይ ልቢ፣ ባህ ብዘብሎ፣ ንጎይታ ባህ ብዘብሎ። የስ፣ ሃሌሉያ። ራካታና ማሳ፣ ራካታና ማሼ። ሃሌሉያ። ዝተሰብረ ልቢ ይዘነን እብል ኣለኹ። ዝተሰብረ ልቢ ይዘነን እብል ኣለኹ። ዝጓሃየ ልቢ ይዘነን እብል ኣለኹ። ሃሌሉያ። ዝተሰብረ መንፈስ፣ ዝተሰብረ መንፈስ፣ ዝተሰብረ መንፈስ ይዘነን። ኦ ጎይታ፣ እሱ ዕዮ ናትካ እዩ እሞ ጎይታየ፣ ዝጓሃየ፣ ዝሓዘነ፣ ኦ ጎይታ፣ በዚ መዓልቲ እዚ፣ በቲ ናትካ ፍቕሪ፣ በቲ ኣብ መስቀል ዝወዓልካዮ ጎይታ፣ ንዕኡ ክጥምት እጽሊ ኣለኹ። ነቲ ኣብ መስቀል ዝተገብረ ውዕለት ንዕኡ ክጥምት እጽሊ ኣለኹ በኢየሱስ ስም። ዘይቲ ሓጎስ ክዳን ምስጋና፣ ዘይቲ ሓጎስ ክዳን ምስጋና። ሃሌሉያ፣ ራካታና ቦሼ። ዝተሰብረ መንፈስ፣ ሃሌሉያ፣ ሎሚ ክትዝንኖ ጎይታ፣ ኣቑሳል ክዝነን እጽሊ ኣለኹ። ኣቑሳላት ክዝነን እጽሊ ኣለኹ በኢየሱስ ስም። ራካታና ማንታራባሼ። እስኪ እዚ ግዜ እዚ ተጠቐሙሉ። ናይ ጎይታ ግዜ እዩ። ንጸሊ። የስ፣ ሃሌሉያ። ጸሎት ጻድቕሲ ብግብራ ብዙሕ ተስልጥ ስለ ዝተባህለ፣ ኣብ ቃሉ ስለ ዘሎ። የስ፣ ሃሌሉያ። የስ። እንታይ ከም ንኸውን ኣይተፈልጠን ዘሎ። እንታይ ከም ንኸውን ኣይተፈልጠን ዘሎ። የስ፣ ሃሌሉያ። እንታይ ከም ንኸውን ኣይተፈልጠን ዘሎ። ራካታና ማሶራ ፓያና ቦሼ። የስ፣ ኩሉ ግዜ ክንነቅሕ ይደሊ ጎይታ። ኩሉ ግዜ ክንነቅሕ። ናብ ፈተና ከይትኣትዉስ ንቕሑን ጸልዩን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ እብል ጎይታ በራ ፓታና ቦሼ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ሓድሕድኩም ጸልዩ። ጸሎት ጻድቕ ብግብራ ብዙሕ ተሳልጥ። ራፓታና ቦሼ። እስኪ ነቶም ኣብ ዝተፈላለየ ቦታ ዘለዉ ብብዙሕ ሽግር ዝሓልፉ ሰባት እናዘከርኩሞም፣ እናዘከርኩሞም፣ የስ፣ ሃሌሉያ፣ የስ፣ መንፈስ እግዚኣብሔር ክትንክፎም፣ ከጸናንዖም ጸልዩ። ራካታና ቦሼ። ብዝተፈላለየ መገዲ ዝሓልፉ ሰባት ኣለዉ። ብሽግር ዝሓልፉ ሰባት ኣብ መንጎና እውን ኣለዉ። ሪካታና ቦሼ። ንዕኦም ከነስተባህለሎም፣ ክንጽልየሎም፣ ኣጆኻ ሓወይ ክንብሎም። ራካታ፣ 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 ራፓያና ባሼ። ኣጆኻ ሓወይ፣ ኣጆኻ ሓወይ ክንብሎም፣ ከነተንስኦም። ንስኻ ዝበርታዕካ ነቶም ድኹማት ከተልዕል እዩ። የስ፣ ሃሌሉያ። እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እንምክሓሉ ወላ ሓደ ነገር የብልናን። እንንየተሉ ወላ ሓደ ነገር የብልናን። እቲ ዝምካሕሲ ብእግዚኣብሔር ይመካሕ። የስ፣ ሃሌሉያ። ራካታናማሼ፣ ራካታናማሼ። እስኪ እናዘከርኩሞም ብብዙሕ ሽግር ዝሓልፉ ሰባት፣ ኦ ጎይታየ፣ ፍትሒ ከተውፅእ ጽሊ ኣለኹ በኢየሱስ ስም። ራካታና ማሼ እንዳ ራካታና ቦሼ፣ ፍትሒ ከተውፅእ በኢየሱስ ስም። መንፈስካ ክዝንኖም፣ ኣቑሳሎም ክዝነን ክፍወስ እጽሊ ኣለኹ በኢየሱስ ስም። ብዝተፈላለየ ዝሓልፉ ሰባት ኣብ መንጎና፣ ብዝተፈላለዩ ዝደኸሙ ሰባት ጎይታየ ናብ ቤትካ ክምለሱ እጽሊ ኣለኹ በኢየሱስ ስም። ኦ ጎይታ፣ ራካታና ማሳንዳ ራቫዳና ሞሼ፣ ዘቐጽል መንፈስካ፣ ዘቐጽል ምሕረትካ ጎይታየ፣ ራካታና ማንቶ ራቫሼ፣ ክርድኦም ክኽእል ምእንቲ እግዚኣብሔር ኣቦ፣ ምስትውዓሎም ክትከፍት እጽሊ ኣለኹ በኢየሱስ ስም። ሪካታና ማሼ እንዳ ራባታና ቦሳ። የስ፣ ኣብ ፈተና ከይትኣትዉስ ንቑሑን ጸልዩን ይብለና ኣሎ ጎይታ። የስ፣ እንታይ ከም ንኸውን ኣይፍለጥን እዩ። ጎይታ በይኑ እዩ ዝፈልጥ። የስ፣ ሃሌሉያ። ኩሉ ግዜ ብጸሎት ክንነቅሕ ይደሊ ኣሎ ጎይታ። ራካታና ሞሼ፣ ነናሓድሕድና ክንጸላለ። የስ፣ ሃሌሉያ። ናይ ክርስቶስ መንግስቲ፣ ኣተሓሳስባ ናይ ክርስቶስ መንግስቲ ክህልወና። ሪካታና ሞሼ፣ ራካታና ሞሳ። ኦ ጎይታ፣ ሎሚ ምዝናን ክኸውን፣ ድኻም ዘበለ እግዚኣብሔር ኣቦ፣ ስንፍና ዘበለ፣ ሸለልትነት ዘበለ፣ መንፈሳዊ ሕማም ዘበለ ሎሚ ክትፍውሶ እጽሊ ኣለኹ። ሸለልትነት ዘበለ በኢየሱስ ስም፣ ዘይሓላፍነታዊ ምዃን ዘበለ እግዚኣብሔር ሎሚ እዚ ነገር እዚ እግዚኣብሔር ክስወጠና እጽሊ ኣለኹ። እቲ ዝገበርካዮ ውዕለት፣ እቲ ኣብ መስቀል ዝገበርካዮ ዓብዪ ግብሪ ክርድኣና ምእንቲ ክኽእል፣ ብመንፈስካ ንኹላትና ክትትንክፈና እጽሊ ኣለኹ። መንፈስካ ክትንክፈና እጽሊ ኣለኹ። መንፈስካ ክፍለጠና ጎይታየ። ኣነ እየ ዝብል ዘበለ፣ ዝከራኸረና ዘበለ፣ ዝከራኸረና ኣይትሓልፉን ኢኹም ዝብል ዘበለ፣ ሓጹር ዝገብር ዘበለ ሎሚ ናዕ ኢሉ ክወድቕ እጽሊ ኣለኹ በኢየሱስ ስም። ራካታና ማሺ። የስ፣ ሃሌሉያ። ስለዚ ካብዚ ዝመጽእ ኩሉ ነገር ንምምላቕን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሳዕ እናጸለኹም ንቕሑ ይብለና ጎይታ። ራካታና ቦሼ፣ ምምጻእ ጎይታ መዓስ ምዃኑ ኣይፍለጥን እዩ። ኩሉ ግዜ ግን ክንነቅሕ ይደሊ። ሪካታና ማሶ። ግዜ ከይነጥፍእ፣ ግዜና ከይብላዕ። የስ፣ ሃሌሉያ። ራካታና ቦሼ። እቲ ክንገብሮ ዝግባኣና ዘበለ ምእንቲ ክንገብሮ፣ ኣብቲ ስፓን ታይም፣ ኣብቲ ዝተዋህበና ግዜ። የስ፣ ሃሌሉያ። ራካታና ቦሼ። ከም ዓያሹ ዘይኮነ፣ ከም ለባማት ከመይ ከም እንመላለስ ክንሓስብን ክንፈልጥን ጎይታ ሎሚ ምስትውዓልና ክትከፍቶ እጽሊ ኣለኹ። ሓንቲ ታይም፣ ሓንቲ ደቂቕ፣ ሓንቲ ሰከንድ ከመይ ዓይነት ፕሪሽየስ ምዃና ክርድኣና ክኽእል ምእንቲ ጎይታ ነዚ ጉባኤ እዚ ምስትውዓሉ ክትከፍቶ፣ ምስትውዓለይ ክትከፍቶ ጎይታ፣ ኣዒንቲ ልቦናና ክትከፍቶ፣ ኣዒንቲ ልቦናና ክበርህ ብስም የሱስ እጽሊ ኣለኹ። ምስትውዓሉ ክከኣለና፣ የስ፣ ፍልጠትን ምስትውዓልን፣ ፍልጠትን ጥበብን ካብ ኣፍካ እየን ዝወጻ ከም ዝበለ ባርያኻ ጎይታ። የስ፣ ሃሌሉያ። ጥበብን ምስትውዓልን ፍልጠትን ክትመልኣና ንጽሊ በኢየሱስ ስም። ሃራፓታና ቦሼ። የስ፣ ጉባኤና ንስኻ ሕለፎ። ጉባኤና ንስኻ ተጸዋዓሉ። ጉባኤናን ህይወትናን ኣገልግሎትናን ንስኻ ተሰመየሉ። መንፈስ ቅዱስ ሓይሊ ወስኸና። ሓይሊ የድልየና ኣሎ። ሓይሊ የድልየና ኣሎ። ናይ ጸሎት ጉልበት፣ ዝተበልዐ ናይ ጸሎት ጉልበት፣ ዝተኸስረ ግዜ ዘበለ ሎሚ እግዚኣብሔር ኣቦ፣ ኣንበጣን ሓሰኻ ጎደቦ ኩብኩብታ፣ የስ፣ ሃሌሉያ። ዝተበልዐ ዘበለ ሎሚ ሪስቶር ክኸውን እጽሊ ኣለኹ። ሪስቶሬሽን ክኸውን ኣብዚ ጉባኤ እዚ፣ ኣብ ነፍሲ ወከፍና ሪስቶሬሽን ክኸውን እጽሊ ኣለኹ። የስ፣ ሃሌሉያ። ራካታናቦሼ፣ ሪካታናቦሼ። የስ፣ ከሲረዮ እየ ትብል ነፍሲ፣ እዝስ ተኸሲሩ እዩ ትብል ነፍሲ፣ ሎሚ ሪስቶሬሽን ክኾነላ እጽሊ ኣለኹ። ሎሚ ሪስቶሬሽን፣ እዚ ኣገልግሎተይሲ ንኸንቱ እየ ዝደኸምኩ ትብል ነፍሲ፣ ራካታናቦሼ፣ ሎሚ ምዝናን ክኸውን፣ ሎሚ፣ የስ፣ ሃሌሉያ። ምኽሓስ ክኸውን ጸለኹ። በኢየሱስ ስም ምኽሓስ ይኹን እብል ኣለኹ። የስ፣ ፍቕሩ፣ ድንጋጹ፣ ለውሃቱ፣ ጉስነቱ እናረኣና ነቶም ካልኦት ድማ ምእንቲ ከነልዕሎም ክንክእል፣ እዚ ሓይሊ እዚ ኩሉ ሻዕ እናጸለና እናጸለና ክንምላእ ይደሊ ጎይታ። ነንመዓልቲ ክንምላእ ይግባኣና እዩ። ኣብ ጸጽባሕ፣ ኣብ ጸጽባሕ። የስ፣ ጎይታ ሓድሽ እዩ። ሓድሽ ሓይሊ የድልየና ኣሎ። የስ፣ ሃሌሉያ። ዘይጠቅም ድርቅና ዘበለ፣ ዘይጠቅም ትዕቢት ዘበለ፣ ራካታና ማሳ፣ ሩካታና ማሼ። የስ፣ ራካታና ማሼ። ኦ ጎይታዬ፣ ሎማዓንቲ ትሕት ክንብል ክትረድኣና ንጽሊ። We humble ourselves. We humble to you ጎይታ። Yes, we humble. እስኪ ትሕት ንበል። ኣብ ልብና እቲ ጉዳይ ትሕት በሉ ከም ዝበለና በኢየሱስ ስም። ራካታና ቦሼ። ድርቅና ዘበለ ወላ ሓንቲ ይጠቅምን እዩ። ትዕቢት ኣይጠቅምን እዩ። ራካታና ቦሼ። ንብረት ትዕቢት ዘበለ በኢየሱስ ስም ይሰበር፣ ይሰበር፣ ይሰበር። ደርብዮ፣ ደርብዮ። ራካታና ቦሼ፣ ራካታና ማንታራባሼ። ወላ ሓንቲ ይጠቅምን እዩ። ዘይጠቅም ዘበለ ኣብ ህይወትና ከይርከብ ጎይታ፣ ዘይጠቅም ዕሽነት፣ ዘይጠቅም ድርቅና፣ ዘይጠቅም ትዕቢት በኢየሱስ ስም ንድርብዮ ኣለና። ኣብ ቅድሜኻ ትሕት ንብል ኣለና። ኦ ጎይታ፣ ራካታና ማንታራባሼ፣ ህላውነትካ በዚ መዓልቲ እዚ ከከምቲ ዝመጻናዮ ጎይታ፣ ከምቲ ንደልየካ ክትርከበልና ጽሊ ኣለኹ። ቁጻራት ይፈትሑ፣ ቁጻራት ይፈትሑ። ሕንቅል ሕንቅሊተይ ዝኾነና ዘበለ፣ እዝስ እንታይ እዩ ዝበልናዮ ዘበለ፣ በዚ መዓልቲ እግዚኣብሔር ክትርከበልና ንጽሊ ኣሎና። የስ፣ ዝገበርካልና ዓብዪ እዩ ጎይታ። ዝገበርካልና ነገር ዓብዪ እዩ በኢየሱስ ስም። ከመይ ኢልና ስቕ ክንብል? ከመይ ኢልና ስቕ ክንብል? ሃሌሉያ። ራካታና ቦሼ። ንዑ እናጠመትና ነቲ ጀማርን ደምዳምን እምነትና ዝኾነ ክርስቶስ የሱስ። የስ፣ ሃሌሉያ። ንዑ እናጠመትና እምነትና ከይዝርፉና ራፓታና ቦሼ። ክዝርፈካ እዩ ዝመጽእ ብዝተፈላለየ መገዲ፣ ሕብሪ እንዳቀየረ ክዝርፈካ፣ ነቲ ሒዝካዮ ዘለኻ ክምንጥለካ እዩ ዝመጽእ። ነቕ በሎ ራካታና ቦሼ። ንጎይታ እናጠመትካ ጉዕዞኻ ምቕጻል ራፓታና ቦሼ። ምሕረትኩ እናዘከርካ ጉያኻ ምቕጻል ምውዳእ ራካታና ማሼ፣ ራካታና ቦሼ። ኣይትትረፍ፣ ብቐንጠመንጢ ኣይትትረፍ። ራካታና ቦሼ፣ ራካታና ቦሼ። የስ፣ ራካታራ ቦሼ። Thank you, Lord. ሃሌሉያ። ከመይ ኢለ፣ ከመይ ኢለ፣ ከመይ ኢለ ስቕ ክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስቕ ክብል፣ ከመይ ኢለ ንውዳሴኻ ሓሪኻኒ፣ ንኽብርኻ ፈሊኻኒ፣ ጎይታ የሱሰይ መቂሩኒ ትሕቕፎኻ። ከምልኸካ ወሲነ፣ እሰግደልካ ፍግም ኢለ። ሃሌሉያ፣ ራካታና ባሼ። የስ፣ ነዚ ጎይታ እዚ ዘይፈለጥኩሞ ዘለኹም፣ ነዚ ጎይታ እዚ ዘይፈለጥኩሞ ሰባት፣ ነዚ ብሩኽ ዝኾነ ጎይታ ዘይፈለጥኩሞ ዘለኹም ሰባት፣ ሎሚ እታ መዓልቲ ምድሓን ሕጂ እያ። የስ፣ ነዚ ጎይታ እዚ ከም ናይ ግሊ መድሓኒኹም ጌርኩም ክትቅበልዎ፣ ካብቲ ናይ ዘለኣለማዊ ዝኾነ ጥፍኣት ክትወጹ፣ ከተምልጡ እጽዋዕ ኣሎ። ኣብዚ ጉባኤ እዚ፣ ከምኡውን ኣብ ርሑቕ ቦታ ኾንኩም መደብና እትከታተሉ፣ ነዚ ጎይታ እዚ ፍለጥዎ፣ ሰዓብዎ። የስ፣ ሃሌሉያ። ጎይታ ከምኡ ኢሉ ይጽውዓኩም ኣሎ። ራካታና ማሳራ ፓታና ቦሺ። ከመይ ኢለ፣ ከመይ ኢለ፣ ከመይ ኢለ ስቕ ክብል፣ ከመይ ኢለ፣ ከመይ ኢለ፣ ከመይ ኢለ፣ ከመይ ኢለ ስቕ ክብል፣ ከመይ ኢለ ንውዳሴኻ ሓሪኻኒ፣ ንኽብርኻ ፈሊኻኒ፣ ጎይታ የሱሰይ መቂሩኒ፣ እቲ ፍቕርኻ ምርኽትየ፣ ብፍቕርኻ ለለለሉ። ሃሌሉያ። ስቕ ዘየብል ፍቕሪ፣ ዝዛረብ ፍቕሪ፣ ፍቕሪ ዝተረድኦ ሰብ ብዛዕባ እቲ ኣፍቃሪ እዩ ዝዛረብ። ከምኡ ድማ የሱስ ኣፍቃሪና፣ ብዛዕባ የሱስ፣ ብዛዕባ የሱስ ምዝራብ ካብቲ ፍቕሪ ዝተላዕለ፣ ካብቲ ናቱ ፍቕሪ ዝተላዕለ ብዛዕባ የሱስ ንዛረብ። ሃሌሉያ። ራካታና ማሼ። Thank you, Holy Spirit። ምስ ኣሕዋትና ኮይንና ድማ ንመዝሙር፣ ንኣምልኾ፣ ብምሉእ ልብና ንጎይታ ከነኽብሮ ብኽፉት ልቢ። ሃሌሉያ። ራካታራፓስ።